As a matter of እምነት ንኣይ ሕዚ ኣብ ናይ ኢትዮጵያ ኣብ ዘሎ ናይ ሕዚ ኩነታትስ እንታይ እዩ መማረፂ ኢለ ይሓስብ እየ። ከም ትግራዋይ፣ ኣነ ንባዕለይ ትግራዋይ ናሽናሊስት ገይረ እየ ዝሓስብ። ናትካ ኣተሓሳስባ የኸብር እየ ጀነራል። እታ ሓንቲ ብጣዕሚ ትገርመኒ ግን ፌደራል መንግስቲ ከምዚ ይሓስብ ዶ? ናይ ማን ፌደራል መንግስቲ ትግራይስ ኣካል ኢትዮጵያ እያ ኢሉ ይሰርሕ ድዩ ዘሎ? ኣብ ቀረባ ክንረከብ ሓደ ዓብዪ ናይ ፌደራል በዓል ስልጣን ነቲ ፅምዶ እንትገልፁ ተሎ ፅምዶ ሕዚ ይሙክሩ ኣለዉ ይፅዕሩ ኣለዉ ይብል። እዚ ኣብ መሬት ኢትዮጵያ ክነውርዶ እንተኢሎም ግን ከም ሽምዓ ክነቕልጦም ኢና ይብል፣ ከም ጥዋፍ ክነቕልጦም ኢና። እቲ TPLF ዝበሃል ነበረ ቀደም፣ ሕዚ ኣብ ሰለስተ ተኸፊሉ እዩ። ጌታቸው ዝሓዞ ስምረት ዝበሃል ውድብ ዘለዎ። ጀነራል፣ ኣነ ኣብዚኣ ፅንሐኒ። ከውደካ እዩ። እሺ። ኣብታ ናይ TPLF ጉዳይ ከውጋእካ እምበር ውዕሊ ፕሪቶርያ ፈሪሱ ድዩ? ውዕሊ ፕሪቶርያ ፈሪሱ ዝበሃል እንታይ ትኸውን ተለ ማለት እዩ? እዞም ኣነ ህወሓት ኣይብሎምን፣ ናይ ደብረፅዮን ጉጅለ እየ ዝብሎም። እዞም ናይ ደብረፅዮን ጉጅለ ሓደ ግዜ ፈሪሱ፣ ሓደ ግዜ ፈረሰን፣ ኣሜሪካ ንእሽተይ ከፈራርሖም ከሎ ንኣሜሪካ ክጥብሩ ናይ ምፍታን፣ ሓደ ሓደ ግዜ እሱ ትግርኛ ዝዝረብን እቲ እንግሊዝኛ ዝዝረብን ሰብ ዝሰምዖ ይመስሎምን ይመስለኒ። ቃል ኣቀባዮም ወፂኡ ውዕል ፕሪቶርያ ፈሪሱ ኢሉ ተዛረበ ሰብ፣ ሰዚ ኣይፈረሰን ኢሎም እንደገና ብእንግሊዝኛ ይፅሕፉ። ናብዚ ክኣቶ ኣይደልን፣ መሕፈሪ ስለ ዝኾነ። ናብቲ ዋና ጉዳይ ግን ንምእታው፣ ውዕል ፕሪቶርያ ናይ ህዝቢ ትግራይ ውዕል እዩ። ናይ ሓደ ውድብ ውዕል ኣይኮነን። ናይ ህዝቢ ትግራይ ውዕል እዩ። ህዝቢ ትግራይ ብቃልሱ ዘምፅኦ ውዕል እዩ። ደቁ ባዕሉ ተጋዲሉ ዘምፅኦ ውዕል እዩ። እዚ ብጣዕሚ ረዚን ነገር እዩ። ከምቲ ንሳቶም ሰብ ከዕሹ ኢሎም ዝዛረብዎ ገይረ ኣይኮንኩን ዝርድኦ ኣነ። ካብኡ ንላዕሊ ብዝኸበደ እየ ዝርድኦ። እዚ ክብል ከለኹ እንታይ ማለት እዩ? ናብ ፕሪቶርያ ክንከድ ከለና ኣሽዒጡ ዕድሚኡ ዘይወደአ፣ ገና ዕድሚኡ ዘይወደአ ቤት ምኽሪ፣ ፈሪሱ እውን ዘይተባህለ ቤት ምኽሪ ፀዊዕና፣ ናብኡ ቀሪብና፣ ምሒልና፣ ግቡእና ክንፍፅም ኢልና ኢና ከይድና። ብካሊእ ኣዘራርባ ናብ ፕሪቶርያ ንኔጎሽዬሽን ክንከድ ከለና እቶም ኣሽዒቱ ተባሃልና ሰባት ህዝቢ ትግራይ ይሕመቕ ይፀብቕ ይዕበ ይንኣስ ብመረፃ ዝወከሎ ቤት ምኽሪ ብሽም ትግራይ ከይድኩም ተዘራረቡለይ ኢሉ እዩ ሰዲዱና። እዚ ይርሳዕ እዩ። እዚ ጥራሕ ግን ኣይኮነን። እዚ ኢሉ ሰዲዱና ክንከድ ከለና ሸውዓተ ሰባት ነርና ዝኸድና። ሰለስተ ተዘይኮይኖም ኣርባዕቴና ናይ TPLF ኣባላት ኣይነበርናን። ናይ TPLF ኣባላት ኣይነበርናን። ኣነ፣ ኣሰፋ ኣብርሃ፣ ኮሎኔል ተወልደ፣ ኣምባሳደር ኣሳምነው። እቶም ዝተረፉ ሰለስተ እዮም ናይ TPLF ኣባላት ነይሮም። ኣሽዒቱ እውን ብህዝቢ ትግራይ ሽም ንፈርሞ ኢልና ተኸራኺርና ኢና። ናይ ህዝቢ ትግራይ ውዕል ስለ ዝኾነ። እቱ ዝመፀ ነገር ብTPLF እዩ ክፍረም ዘለዎ ኢሎምና፣ ውግእ ደው ናይ ምባል ዓብዪ ፀቕጢ ስለ ዝነበረና ሕራይ ኢልና ኣቲና ኢና። ስለዚ እዚ እቲ ሓደ፣ እዚ እቲ ፋክት። እቲ ካልኣይ ፋክት ምስ ፈረምና እቶም ሕዚ ነገር ገልቢጦም እንታይ ሽሙ ከብሉ ዝደልዩ ዘለዉ ሰባት፣ እዞም ሰባት እዚኣቶም ይተሓነቑ ኢሎምና እዮም። ውዕል ፕሪቶርያ ምስ ፈረምና፣ ፈሪምና ኢልና ምስ ነገርና እዮም። ክሒዶም እዮም ኢሎምና እዮም። ክሒዶም ኢሎምና ምስ ተመለስና ዘድሓነና ህዝቢ ትግራይ እዩ። ዘድሓነና ህዝቢ ትግራይ እዩ። ህዝቢ ትግራይ ካብዚ ንላዕሊ እንታይ ደሊኹም? ካብቲ ኣጋጢሙና ዘሎ ኩነታት ተበጊስኩም ካብዚ ንላዕሊ እንታይ ደሊኹም? እዛ ኩናት ደው ዘበሉልና ካብ ዝመፀ እንታይ ሽሙ ዘድሓኑና ዜር ይሃቦም ጀጋኑና እዮም ኢልና እዩ። ብግልፂ ሽዒቱ ዝነበረ ነገር ማለት እዩ። እቶም ኣርባዕተ ስራሕ ፈፀምቲ ይተሓነቑ ይቀደድ ኢሎም ዘሕለፍዎ ውሳነ ህዝቢ ትግራይ ከምኡ ኢሉ። እቶም ሕዚ ዝበዝሑ ኣብ ስምረት ዘለዉ ኣባላት ማእኸላይ ኮሚቴ ኣሽዒቱ ናይ TPLF ኣባላት ማእኸላይ ኮሚቴ ዝነበሩ ተቓሊሶም እዮም። እንታይ ደሊኹም ካብዚ ንላዕሊ ኢሎሞም እዮም። ንምዃኑ ይርድአኩም ዘሎ ኣብቲ ባይታ ዘሎ ኩነታት ኢሎሞም እዮም። ናይ ሰራዊት መራሕቲ ኣሽዒጡ ካብዚ ንላዕሊ እንታይ ንረክብ? ፅቡቕ ስምምዕነት ፋታ ኢና ረኺብና ኢሎምና እዮም። ምክንያቱ ፕሪቶርያ ኣብ ዝነበርናሉ እዋን ኮንቲኒየስሊ ንራኸብ ስለ ዝነበርና ንክልተ ሰለስተ መዓልቲ እኳስ ውግኣትና ክነልዕል ንእሽተይ ዕርፍ ክንብል ክዳንና ክንሓፅብ፣ 70ን ገለን መዓልቲ ብዘይ ምቁራፅ ዝተዋግአ ሰራዊት እዚ ዕድል ፍጠሩልና እዮም ዝብሉና ነይሮም። ምስ ተፈረመ እውን ፅቡቅ ጌርኩም እዮም ኢሎም። እዚኣቶም እዮም ኣድሒኖምና። እቶም እቶም ስራሕ ፈፀምቲ ተሓንቑ ኢሎምና እዮም፣ ይቀደድ ኢሎም ነይሮም እዮም። ንጌታቸው ኣሰፋ፣ ንሞንጀርኖ፣ ንደብረፅዮን ዘለዎ። ሶ ውዕል ፕሪቶርያ ቀጥ ዘበሎ ህዝቢ ትግራይ እዩ። ካልኣይ ነጥቢ እዚ። እታ ሳልሰይቲ ነጥቢ፣ ዋላ ብዝኾነ ይኹን መንገዲ TPLF እዩ በዓል ዋና እንተተባሃለ፣ ማለት ናይታ ተኣሽሙ፣ እቲ TPLF ዝበሃል ነበረ ቀደም፣ ሕዚ ኣብ ሰለስተ ተኸፊሉ እዩ። ጌታቸው ዝሓዞ ስምረት ዝበሃል ውድብ ዘለዎ፣ ብዙሓት ኣባላት ማእኸላይ ኮሚቴ ዘለዎ ሓደ ውድብ ኣሎ። ተጋዳላይ ጉዕሽ ግደይ ዝመርሖ ወለዶ ዝበሃል ፓርቲ ሓደ ውድብ ኣሎ። ደብረፅዮን ሓደ ውድብ ኣሎ። ኢንፋክት ጌታቸው ዝመርሖ ስምረትን ጉዕሽ ግደይ ዝመርሖ ወለዶን ህጋዊ ኣፍልጦ ኣለዎም። ሬጅስተርድ ኮይኖም እዮም ብናይ ኢትዮጵያ ህጊ። ደብረፅዮን ዝመርሖ ዘሎ ውድብ ህጋዊ ኣፍልጦ የብሉን። እዚ እዩ እቲ ፋክት። ስለዚ ሕዚ TPLF እዩ ኣብ ዝበሃለሉ እዋንስ ብዛዕባ ናይ TPLF ኢና ንዛረብ ዘለና። ሕዚ TPLF ክብሉ ከለዉ ኩሉ ነገር ንክወርሱ፣ ቤዚካሊ ንብረትስ ገለመልስ። ጀነራል፣ ኣነ ኣብዚኣ ፅንሐኒ። ከውደካ እየ። እሺ። ኣብታ ናይ TPLF ጉዳይ ከውግዕካ እምበር ክትውድእ ኢኻ። TPLF ኣነ ዝፈልጦ ብባህሪኡ ኮነ ብኣተሓሳስብኡ ትሕዝ ዘሎ TPLF እዩ። ንምንታይ ናይ ደብረፅዮን ናይ ሞንጀርኖ ከምትብልዎ ይርደኒ። ንኣብነት ንጌታቸው ህወሓት ኢና ክብሉ ሞኪሮም፣ ህወሓት ከምዚ ተንገዳጊዶም እውን ናዋርሕ ንሕና እውን ህወሓት ኢና፣ ንሕና እውን ህወሓት ኢና ኢሎም። እቲ ህወሓት ግን ኣባላቱ ፀዊዑ፣ እቲ ዝበዝሕ ካድረ ናይ TPLF፣ እቲ ንፈልጦ ካድረ ታሽሓት ኩሉ ሻዕ ዝመፅእ ቅድሚ ምፍምቓሉ መፂኡ ኣረጋጊፁ ነዚ ሕዚ ዘሎ ህወሓት ደው ኣቢልዎ እዩ ከይዱ። ስለዚ ናይ ማን TPLF ፍቓድ ምሃብን ዘይምሃብን ምናምን ካሊእ ጉዳይ እዩ። እቲ ሕዚ ዘሎ TPLF ግን ተስዒሩ ዝወፀ TPLF እዩ። ባዕሉ እውን ብዓወት ተሰሲለ ዝብሎ። እቲኦም ከዓ ኣይ ተሳዒርና ኢና ኢሎም ወፂኦም ካሊእ ፓርቲ ዝመስረቱ እዮም። እዚኣ ዘይምቕባል እንታይ ትጠቅም እንታይ ትጎድእ ማለት እዩ? ወል፣ እዚ ብዙሕ ክንካተዐሉ ንኽእል እንዲና። እዚ ኣነ ኣባል TPLF እየ፣ ናይ TPLF መራሒ እየ ነይረ። እቲ ኣነ ዝፈልጦ TPLF እቲ ሕዚ ዘሎ TPLF ኣይኮነን ኢለ ይኣምን እየ ፖለቲካሊ። ግን ትኽትዕ ንሱ ኣይኮነን። ሕዚ እቲ ኣነ ዝፈልጦ TPLF ብብዙሕ መንገዲ ብካሊእ መንገዲ ክገልፆ ይኽእል እየ። እቶም ምሳይ ዝነበሩ ንህዝቢ ትግራይ ኢሎም ዝወፁ ጀጋኑ ተጋደልቲ ህይወቶም ዝሃብሉ TPLF እቲ ሕዚ ዘሎ TPLF ኣይኮነን። ከመይ ኢሉ እናተቐየረ መፂኡ ኣብቲ መፅሓፍ እውን ገሊፀ እየ። ብዝኾነ ይኹን መንገዲ ግን እዚ ፖለቲካዊ ክትዕ እዩ። ሌጋል ብዝኾነ መንገዲ ክትከድ ከለኻ ግን ብዛዕባ ኢንተርናሽናል ስምምዕነት ንዛረብ ስለ ዘለና ኣነ እየ ይብል ስለ ዘሎ፣ ወራሲ ኣነ እየ ዝብል ዘሎ፣ ዋ መን ሂቡካ ወራሲ ክትኮን እየ ዝብሎ ዘለኹ። ናይ ፕሪቶርያ ስምምዕነት ሲ ደብረፅዮን ዝመርሖ TPLF ትበሃል ዘሎ ሓይሊ ኣነ እየ ወራሲ ክብል ከሎ ካበይ ዘምፅኻዮ እዩ? መን ይህቡካ? በይናይ ህጋዊ መንገዲ ኢኻ ወራሲ ኮንካ እየ ዝብሎ ዘለኹ። ካሊእ እውን እኮ ኣነ እውን ኣለኹ ክብል ዝኽእል ሓይሊ ኣሎ እየ ዝብል ዘለኹ። እዚ ጥራሕ ግን ኣይኮነን። ናይ ፕሪቶርያ ስምምዕነት እንተነኣሰ ሰለስተ ሜጀር ተኣሽሙ ኣለዎ። ሰለስተ ሜጀር ስቴክሆልደርስ ኣለዎ። ዋላ ንኣብነት ንክትዕ ገዲፍና እቲ ሕዚ ትብሎ ዘለኻ TPLF ይኹን ንበሎ ኢልና እንተንኸይድ ነርና፣ ዋላ ተዘይከፋፈል ነይሩ፣ ሓደ ተዝኸውን ነይሩ፣ ናይ ፕሪቶርያ ስምምዕነት ዓለም ለኻዊ ስምምዕነት እዩ። ነዚ ዘደራደሩና ዓለም ለኻዊ ሓይልታት ኣለዉ። ናይ ኣሜሪካ መንግስቲ ናይ ፕሪቶርያ ስምምዕነት ንክፍረም ዝነበሮም ተራ ፈርስት ሃንድ እየ ዝፈልጦ፣ ኣብኡ ስለ ዝነበርኩ፣ ምስ ማይክ ሃመር በብመዓልቱ ንራኸብ ስለ ዝነበርና። ድሓር እቶም ናይ ዩሮፒያን ዩኒየን፣ ናይ ኣፍሪካ ዩኒየን፣ ኢጋድ፣ እዚኣቶም ብምልኦም ተኣሽሙ እዮም። ፌደራል መንግስቲ ስቴክሆልደር እዩ። እዚ ስምምዕነት እዚ እንተነኣሰ እዚኦም ሰለስቲኦም ኣካላት ኣለዎ። ዋላ ሙሉእ እንተዝኸውን እቲ TPLF፣ እቲ ሌጋል ጉዳያት መን ይውካ ኢኻ ወራሲ ኣነ ትብል ዘለኻ ዝብል ነገር ንግደፎ እሞ፣ ሙሉእ እኳ እንተዝኸውን በይኑ ተላዒሉስ ኣነ ኣፍሪሰ እየ ዝብሎ ኢንተርናሽናል ህጊ ኣይኮነን። እንታይ ኢሉ ግን ኮንስኮንስ ኣለዎ። ኣይብልን ኣይኮንኩን ዝብል ዘሎ፣ ኢሉ እዩ። ኢሉ ስለ ዘሎ ኮንስኮንስ ኣለዎ። ምክንያቱ ኣብዚ ጉዳይ እዚ ስቴክ ዘለዎም ኢንተርናሽናል ኦርጋናይዜሽንስ፣ ዓለም ብምሉእ ዝፈልጦ ኢንተርናሽናል ስምምዕነት እዩ። ናይ ኢትዮጵያ መንግስቲ ዝፈረመሉ ስምምዕነት እዩ። እዞም ከምዚኦም ዝመሰሉ ስምምዕነታት ተማኺርካ ኢኻ ሒዝካዮም ክትከይድ ትፍትን። ክወፅእ እንተልካ ትኽእል ኢኻ። ኮንስኮንስ ግን ኣለዎ። እቲ ራብዓይ ኣነ ዝሪኦ ዓብዪ ነጥቢ ናይ ፕሪቶርያ ስምምዕነት ክነልዕል ከለና ምስ ኢትዮጵያ፣ ሕዚ ትግራይ ምስ ማእኸላይ ኢትዮጵያ፣ ምስ ማእኸላይ መንግስቲ ኢትዮጵያ ዘራኽብ ዓለም ዝፈልጦ መራኸቢ መንገዲ እዚ እዩ። ሕዚ ዘሎ ናይ ኢትዮጵያ ኮንስቲቱሽንን ካብቲ ኮንስቲቱሽን ዝቕዳሕ ናይ ፕሪቶርያ ስምምዕነትን እዚኣቶም እዮም ዘራኽቡና። እዚኣቶም ኣይፈልጥን እንተልካ እቲ ኮንስኮንስ ብጣዕሚ ግልፂ እዩ። እዚ ክትብል ከለኻ ዝመፅእ ኮንስኮንስ ምፍላጥ የድሊ። እቶም እዚ ንክመፅእ ዝፀዓሩ ኢንተርናሽናል ኣካላት፣ ኣብዚ ፓርትነር ኮይኑ ዘሎ ናይ ኢትዮጵያ መንግስቲ እንታይ እዮም ዝብሉ ዝብል ነገር ክመፅእ ክኽእል ኣሎ። እዚ የፍሪሰዮ እየ ክትብል ከለኻ ካሊእ መንገዲ ትመርፅ ኣለኻ ማለት እዩ። The only መንገዲ ካብዚ ክወስድ ዝኽእል ድማ ናብ ኹናት ዝወስድ መንገዲ እዩ። ካሊእ መንገዲ የለን። ናይ ፕሪቶርያ ስምምዕነት ኣፍሪሰ እየ ኢልካስ ባጀት ሃበኒ እናበልካ ክትቅፅል ኣይትኽእል። ናይ ፕሪቶርያ ስምምዕነት ኣፍሪሰ እየ እናበልካ ንምፍራስካ ድማ ጭቡጥ ስጉምቲ እናወሰድካ፣ ምስ ኢሳያስ ብሓደ እናደቀስካ፣ ምስ ቡርሃን ሕሹኽሹኽ እናበልካ፣ እቲ ናይ ምስ ኢሳያስ ዘለዎ ድኸደኽ ከየቋረፅካ፣ ምስ ፋኖ ናይ ሓባር ስትራተጂን ናይ ሓባር ፅምዶን እናፈጠርካ፣ እቲ ኣብ ፕሪቶርያ ተቐሚጦም ዘለዉ ዓበይቲ ጉዳያት ንኸይፍፀሙ፣ ብፍላይ ድማ ናይ ተመዛበልቲ ምምላስ ከይፍፀሙ ኮነ ኢልካ ዕንቅፋት እናፈጠርካ ናይ ፕሪቶርያ ስምምዕነት የፈረሰን ክትብል ኣይከኣልን። እንተ ኢልካ ድማ ኮንስኮንስ ኣለዎ። እንተ ኢልካ ካሊእ መንገዲ የለን፣ ናይ ኹናት መንገዲ እዩ ማለት እዩ። እታ ፕሪቶርያ ደው ኣቢላቶ ዝነበረት ናይ ቴምፖራሪ፣ ኣብዚ ፐርማነንት ሰሰሽን ኦፍ ሆስቲሊቲስ ትብል፣ ንሓዋሩ ዝቆም ናይ ተፃብኦ ጠጠው ምባል ትብል ነገር ክትፈርስ እያ ማለት እዩ። እንድሕር ናብ ኹናት ተኸይድካ እንታይ እዩ ዝኸውን ኢልካ ምሕሳብ የድሊ። ናብ ኹናት ተተኸይዱ እዚ ትግራይ ኹናት ዶ ይፀውር፣ ከመይ እዩ ዝኸውን ገለመለ ዝብሉ ዓበይቲ ዘጨንቁ ሕቶታት ከም ዘለዉ እናሃለዉ፣ ትግራይስ ሕዚ ዓቕሚ ሒዞም ብሓቂ ቁም ነገር ክሰርሑ ድዮም ዝብል ነገር ሓሲብካ፣ ምክንያቱ ዓቕሚ የብሎም፣ ናይ ሰራዊት ዓቕሚ የብሎም። ናይ ሰራዊት ዋና ዓቕሚ ህዝቢ እዩ። ህዝቢ እምብለይ ይብል ኣሎ። ናይ ሰራዊት ዋና ዓቕሚ ሰራዊት ባዕሉ እዩ። ሰራዊት እምብለይ ይብል ኣሎ። ናይ ኹናት ዓብዪ ዓቕሚ ኢኮኖሚ እዩ። ኢኮኖሚ የለን፣ ፀጊሙና ኣሎ ይብሉ ኣለዉ። ኣብ ልዕሊኡ ተፃባኢኦም ሓይሊ ናይ ኢትዮጵያ ማእኸላይ መንግስቲ ናይ ኢትዮጵያ ሉዓላዊነት ናይ ምኽባር ምድላው ኣለዎ። ዝከኣሎ ነገር ገብር እዩ። ግን ብዝኾነ ይኹን መንገዲ፣ ብዝኾነ ይኹን ተኣምር ምስ ፋኖ እውን ተፃሚዶም፣ ሻዕብያ እውን ሓጊዝዎም፣ ቤኒሻንጉል እውን ሓጊዞሞም፣ ጋምቤላ እውን ሓጊዞሞም፣ ከምቲ ዝብልዎ ዘለዉ ናይ ዓፋር እጉጉመ እውን ሓጊዞሞም። እዞም ካብቲ ዝኣራረይዎም ዘሎ ኣራርዮም፣ ኢሳያስ እውን ሓጊዝዎም እንተዝመፁ፣ ኣነ ብግልፂ ከምዚ ኢሎም መፂኦም እውን ዘዕውትዎ ነገር የለን ኢለ እየ ዝኣምን። ብወታደራዊ ጉዳይ ከዕውትዎ ዝኽእሉ ነገር የለን ኢለ እየ ዝኣምን። ግን ናይ ዕብዳን መወዳእታ የብሉን እሞ እንተዝመፁ እሞ ብዝኾነ ይኹን መንገዲ ኣብ መንግስቲ እንተፍሪሶም፣ ኣብ ማእኸል ዓዲ እንተኣትዮም እንታይ እዮም ክኾኑ? ትግራይ ናይ ኢሳያስ መፃወቲ እያ ትኸውን። ናይቶም ሕዚ ጠመንጃ ዓጢቖም ዘለዉ ጀነራላት ተመቓቒሎም ወይ ነንባዕሎም ክታኾሱ እዮም ወይ ድማ ተሰማሚዖም ኣብኡ ዝረኸብዎ ነገር እናዘረፉ ዝኸድሉ እዩ ክኸውን። ናይ ትግራይ ሰላም ዝበሃል ነገር፣ ልምዓት ዝበሃል ነገር፣ ዲሞክራሲ ዝበሃል ነገር ኣይሕሰብን፣ ከምፅዎ ይኽእሉ። ንሰብ ክዕሹ ነፃ ሃገር ክንምስርት ኢና ኢሎም የልዕሉ። ኣበይ ዝነበሩ እዮም እቶም ህዝቢ ደገ ዘለዉ ኣምባሳደራት ገለመለ ነፃ ሃገር ክንምስርት ኢና ኢሎም ዓው ዓው ዝብሉ ዘለዉ? ዕድመ ልክዖም ብዛዕባ እዚ ጉዳይ እዚ ሓሲቦም ኣይፈልጡን። ናተይ ኣብዚ ህዚ ንሰብ ሞቢላይዝ መግበር ድኾን ይጠቕመና፣ ናይ መናእሰይ ቀልቢ ንምስሓብ ድኾን ይጠቕመና ኢሎም እዚ ኣጀንዳ እዚ ከልዕሉ እዮም ዝፍትኑ ዘለዉ። ስለዚ ዴድ ኤንድ ዝብልዎ ዶ የሎን? ዋላ በቲ ንሳቶም ዝሓስብዎ ነገር ተዝቀናዕስ እንታይ ሽሙ መፍትሒ ዝበሃል ነገር ዘይብሉ ናብ ናይ እዞም ፈረንጂ ከም ዝብልዎ ናብ ናይ ራቢት ሆል ዝእተወሉ መውፅእ ዘይብሉ ጉድጓድ ዘእቱ መንገዲ እዮም ሒዞም ዝኸዱ ዘለዉ። ስለዚ the only መንገዲ ሓደ ክፍረም ከሎ እዚ ናይ ፕሪቶርያ ስምምዕነት ናይ ህዝቢ ትግራይ ዓወት እዩ፣ ህዝቢ ትግራይ እዩ ስልጣን ሂቡ፣ ዴሊጌሽን ሂቡ ኪዱ ኢሉ። ክፈርስ ነቀይ ነቀይ ክብል ከሎ እውን ዘድሓኖ ህዝቢ ትግራይ እዩ፣ ደው ዘበሎ ህዝቢ ትግራይ እዩ። እዚኣቶም በይኖም ዝሓዝዎ ውዕል የለን፣ ኢንተርናሽናል ውዕል እዩ። በቲ ኢንተርናሽናል ህጊ መሰረት እዩ ዝኸይድ። እቱ TPLF ዝበሃል ድማ ብዙሕ በቱ ተወራራሳይነት ናይ ግዛዕ ዝበሃል ናይ ህጊ ነገር እንተተላዒሉ፣ ኣነ እየ ወራሳይ ናይ ፕሪቶርያ ስምምዕነት፣ ኣነ እየ ወራሳይ ናይ TPLF ኣብ ለንደን ዘሎ ይኹን ኣብ ፓሪስ ዘሎ ዋሽንግተን ዘሎ ንብረት ኢሉ ክመፀሉ ዝኽእል ሌጋል ግራውንድ የብሉን። ካብ ኩሉ ንላዕሊ ግን ናይ ፕሪቶርያ ስምምዕነት ህዚ ምፍራስ ማለት ናብ ዴድ ኤንድ ምእታው ማለት እዩ። ናብ መፍትሒ ዘይብሉ፣ ንህዝቢ ትግራይ ገሃን መሃን ኮይኑ ክተርፍ ዘግብር፣ መፃወቲ ንኢሳያስ ክንኮን ዘግብር፣ ወይ ድማ መፃወቲ ዕጡቋት ክንኮን ዘግብር። ስለዚ ኣብ ኮንቲኒየስ ተወዲብካ፣ ተመዓራሪኻ፣ ወፂኻ፣ ዋላ ግዜ ወሲድካ ፀገማትካ ንምሕዋይ ዝከኣለሉ ዕድል ዘጥፍእ መንገዲ እዩ። ሕዚ እዚ ናይ ምምላስ ዕድል ኣለዎ ድዩ? መሊስካ ናይ ፕሪቶርያ ስምምዕነት ህወሓት ኣፍሪሱ ኢሉ ወዲኡ ኣሎ። ወዲኡ ኣሎ፣ ሙሉእ ብሙሉእ ሕዚ። ኣነ ናይ ምምላስ ዕድል ኣለዎ ድዩ? ናይ ምፍራስ ናይ ምባል ዕድል ኣለዎ ኢለ ይኣምን። ፋርዘር ክንማየጠሉ ይግባእ። ክንማየጠሉ ዝግባእ እንታይ እዩ? ናይ ኢትዮጵያ መንግስቲ ኣሎ። እዚ ውዕል እዚ ናይ ህዝቢ ትግራይ ስምምዕነት እዩ ኢሉ፣ እቲ ኢንተርናሽናል ኮሚኒቲ እውን እዚ ጉዳይ እዚ ናይ ህዝቢ ትግራይ ስምምዕነት እዩ ኢሉ፣ ከመይ ጌርና ኢና ናይ ህዝቢ ትግራይ ስምምዕነት ዝኾነ ፕሪቶርያ መን እዩ ክወርሶ ዘለዎ? ከመይ ጌርና ኢና ሌጋሊ ክመዓራረይ ንገብሮ? እዞም ክሪሚናል ጉጅለታት መንጊልካ ኣውፂኻ፣ ህዝቢ ትግራይ ግን ናይ ፕሪቶርያ ስምምዕነት ሒዙ ዝኸደሉ መንገዲ ከመይ ኢና ክንገብር ዘለና ዝብል ስራሕ የድልዮ፣ ምዝርራብ የድልዮ። ይከኣል እዩ ኢለ እየ ዝኣምን። ናይ ህዝቢ መሰል ስለ ዝኾነ። ህዝቢ ትግራይ ሰላም ዝደሊ ዘሎ እኮ ፕሪቶርያ ሒዝኩም ተን መሰለይ የኽብሩለይ እዩ ዝብል ዘሎ። እታ ዝረኸብናያ ናይ ፕሪቶርያ ስምምዕነት ሲ ናብ ገደል ኣይተፅድፍዋ እዩ ዝብል ዘሎ። ተን መሰለይ ክገድፍ ኣይደልን፣ ግን በታ ስምምዕነት መሰረት ፈፅሙለይ እዩ ዝብል ዘሎ። ስለዚ ማእኸላይ መንግስቲ እውን በቱ ፕሪቶርያ ክፍረም ከሎ ተፈረመሉ ስፒሪት፣ በቱ ፕሪቶርያ ክፍረም ከሎ ተፈረመሉ ስፒሪት እንድ ተመኡ ዘሎ ኣንቀጻት ክፍጽም እናተገበረ፣ ብናይ ህዝቢ ትግራይ ተወደበ ጸቕጢ ይኹን በቲ ኢንተርናሽናል ዓቕሚ ናይ ባዕሉ ኣብ ኢትዮጵያ ክመጽእ ዝድለይ ሰላም ኣብ ግምት ኣእቲኻ ብዝመጽእ ፈቃደኝነት እውን ሪቫይቭ ገብረሉ። ካሊእ መንገዲ፣ ካሊእ ፖለቲካ ማእኸላይ መንግስትን ትግራይን ብዝምልከት ኣነ ይረኣየኒ። ካሊእ መፍትሒ ይረኣየኒ። ፌደራል መንግስቲ ግን ናብዚኣ ኣይኣቱ ዶ? ምክንያቱ መጀመርያ እውን ንስኹም ከም ተደራደርቲ ካብ ህወሓት ወፂኡ በቲ ናይ ህዝቢ ውክልና ክኸውን ኢፈርት ፃዕሪ ክትገብሩ እንተለኹም፣ ፌደራል መንግስቲ እዩ ብህወሓት ፈርሙ ኢሉ ተፃዒና ፈሪሙኩም። ህወሓት ከዓ ሕዚ ኣፍሪሰዮ ኢሉ ኣሎ። ስለዚ ፌደራል መንግስቲ ሕዚ እዚ ናይ ህዝቢ ናይ ምግባር ዓቕምን ድሌትን ኣለዎ ዶ ክትሓስብ? ወል፣ ብዛዕባ ናይ ፌደራል መንግስቲ ክዛረብ ኣይክእልን። ኣብቲ እዋንቲ ህወሓት ክኾን የብሉን ናይ ህዝቢ ትግራይ ክኾን ኣሎ ኢልና ተኻቲዕና ኢና። የለን ህወሓት እዩ ክፍርም ዘለዎ ኢሎምና ተቐቢልና ኢና። ኣሽዒጡ ናይ ባዕሉ ምኽንያት ይነብሮም ይኸውን። ኣነ እቲ ምኽንያት መሊአ ኣይፈልጦን። ሶ ኢለ ብስፔኩሌሽን እውን ክዛረብ ኣይደልን። ካብኡ ጀሚሩ ክሻብ ሕዚ ናይ ፕሪቶርያ ጥራሕ ኣይኮነን። ብናተይ ኣተሓሳስባ ጌታቸው ዝመርሖ መንግስቲ ኣብ ትግራይ ኣብ ዝነበረሉ እዋን እቲ ናይ ትግራይ መንግስቲ ንኸረግዕ ማእኸላይ መንግስቲ ክገብሮም ዝግባእ ዝነበረ ነገራት ከይተገብሩ ዝተረፉ ኣለዉ ኢለ ይኣምን። ግን ነቲ ዘቕረብካዮ ሕቶ እንታይ ሽም ንምርኣይ፣ ኦኬ፣ ጸገም የጋጥመና ምስ ፌደራል መንግስቲ፣ ናይ ፕሪቶርያ ስምምዕነት ሙሉእ ሙሉእ ኣብ ምትግባር ጸገም የጋጥመና። What is the alternative? እንታይ እቲ ኦልተርናቲቭ? ናብ ውግእ ምኻድ? ቅድሚ ሕዚ ዝነበረ ውግእ ጀኖሳይድ ተፈጺሙና ኢልና ኢና። ኣብ ልዕሊኡ ሬሳ ንወስኸሉ፣ ኣብ ልዕሊኡ ህዝቢ ትግራይ ዘጥፍእ መንገዲ ንከተል፣ ኣብ ልዕሊኡ መምለሲ ናብ ዘይብሉ ዓዘቕቲ ንእቶ ግን መማረፂ ኮይኑ ኣይስማዓንን ንኣይ። ምስ ፌደራል ብሓንሳእ ኢኹም ትሰርሑ? ምክንያቱ እቲ ዘሎ መማረፂ ንሱ ጥራሕ ስለ ዝኾነ። ተረዲእካ። ምስ ፌደራል ብሓንሳእ ኢኹም ትሰርሑ ዝብል እቲ ካሊእ ሕቶ እዩ። ምስ ፌደራል ብሓንሳእ ሕዚ ትሰርሑ ዲኹም ብጭቡጥ ምስ ፌደራል? ስራሕኹም ኸ ናብ ውፅኢት ይሻገር ድዩ ዘሎ? ብዙሕ ሰብ ሕዚ ከም ወቐሳ እውን ኣብ ትግራይ ዝረአ ፌደራል መንግስቲ ንሶም ምስ ፌደራል ይሰርሑ እዮም። ብፍላይ ንዓኻ ንጌታቸውን መሰረት ዝገበረ ምስ ፌደራል ዝሰርሑ እዮም። ፌደራል መንግስቲ ግን ኣብ ትግራይ እስካዕ ሕዚ ዘምፅኦ ናይ ኣተሓሳስባ ለውጢ የለን ዝብል ኣሎ። ምስ ፌደራል ዘለኩም ርክብ ምስራሕ ብኸመይ? ወል ሶልካ ፎር ዘ ሪኮርድ ኣነ ኣብ ናይ ፌደራል መንግስቲ ተቆፂረ ኣይኮንኩን ዝሰርሕ ዘለኹ። ኣብ ትግራይ ክመፅእ ዝደልዮ ለውጢ ኣሎ። ኣብ ትግራይ ሰላም ክመፅእ ይደሊ እየ። እዘን ኣብ ትግራይ ሰላም ይምፃእ፣ ለውጢ እውን ይምፃእ ዝብላ ሓሳባት ምስ ናይ ፌደራል መንግስቲ ሰብ ስልጣን ተዘራሪበለን እየ። ከም ዝኣምኑለን ገሊፆምለይ እዮም ብተደጋጋሚ። እዚ ጉዳይ እዚ ክትሰርሑ ክንሕግዘኩም ኢና እውን ኢሎም እዮም። እዚ ሰላም ክነምፅእ ኣብ ማኒፌስቶና ብግልፂ ኣቐሚጥናዮ ኢና። ናይ ፕሪቶርያ ስምምዕነት ብሰላም እናፈፀምና፣ ብሰላም ኣብ ተግባር ክውዕል እናገበርና ኢና ሰላም ነምፅእ ኢልና ኢና። ናይ ፕሪቶርያ ስምምዕነት ሙሉእ ብሙሉእ ይተግበር ኢና ንብል ዘለና። ኣዝ ማተር ኦፍ እምነት ንኣይ ሕዚ ኣብ ናይ ኢትዮጵያ ኣብ ዘሎ ናይ ሕዚ ኩነታትስ እንታይ እዩ መማረፂ ኢለ ይሓስብ እየ። ከም ትግራዋይ ኣነ ንባዕለይ ትግራዋይ ናሽናሊስት ገይረ እየ ዝሓስብ። እዚ ክብል ከለኹ ናይ ትግራይ ረብሓ ሕዚ ይኹን ስፔሲፊካሊ ሕዚ በቲ ሕዚ ዘሎ ኩነታት ናይ ትግራይ ረብሓ ኣብ ናይ ኢትዮጵያ ፌደራላዊ ዲሞክራሲያዊ ልምዓታዊ መንግስቲ ብሓባር ኮንካ እዩ ዝፍታሕ ዝብል እምነት ኣለኒ። ሶ ሕዚ ካብዚ እምነት እዚ ተበጊሰ ብዝኾነ ይኹን በቲ በቲ ዝመፅእ ናይ ኣንፃር እዚ ፌደራል መንግስቲ ዝግበር ምንቅስቃስ ኦፍኮርስ ከም ክሓልፎ ከም ዝኽእል እቲ መንግስቲ ይርዳእ እየ። ግን ሓደ ሓደ ግዜ ዋ እዚ ነገር እዚ በዚሕዎ እቲ መንግስቲ እንድሕር ዝወድቕ ኮይኑ እንታይ እዩ ዝኾነ ኢለ ይሓስብ እሞ ቅድሚ ኩሉ ትጉዳእ ትግራይ እያ። ቅድሚ ኩሉ ትጉዳእ ትግራይ እያ ኢለ ይሓስብ። ምክንያቱ ዓዲ ብትንትን ክብል እዩ። ኣብ እተበታተነ ዓዲ ዓዲ ክትኮን እውን ኣይትኽእልን። ናይ ኢኮኖሚ ክትሓስብ እውን ኣይትኽእልን። ብዛዕባ ዲሞክራሲ ክትሓስብ እውን ኣይትኽእልን። ብዛዕባ ልምዓት ክትሓስብ እውን ኣይትኽእልን። ሶ ናይ ትግራይ ረብሓ ብምንፃግ ዘይኮነስ በቲ ሕዚ ዘሎ ኩነታት ናይ ትግራይ ረብሓ ዝማላእ፣ ዝበለፀ ዝማላእ፣ እዚ ሕዚ ዘሎ መንግስቲ ጠንኪሩ እቲ ሕዚ ዘጋጥሙ ዘሎ ብየማን ብፀጋም ዝመፅእ ዘሎ ፀገማት ፈቲሑ እንተወፂኡ እዩ ዝብል እምነት ኣለኒ። ዝኾነ መንግስቲ ናይ ባዕሉ ፀገም ኣለዎ፣ ፀገም የብሉን ዝብል እምነት የብለይን። ዝሓለፈ ታሪክና፣ ናይ ኲናት ታሪክና ረሲዐ ኣይኮንኩን። ንሱ ብናይ ባዕሉ መንገዲ ክተሓዝ ኣለዎ ኢለ እየ ዝኣምን። ኣብ ልዕሊኡ ንወስኸሉ ኢለ እየ ዝኣምን። ሕዚ እውን ምንም ፀገም ዘይብሉ መንግስቲ እዩ፣ ኩሉ ነገር ኣልጋ ባልጋ እዩ ዝብል ኣረኣእያ የብለይን። ኣነ ዝርዝር ነገር ኣይፈልጥን። ከምቲ ዓንተቦ ዝበልኩኻ ናይ መንግስቲ ቁፅሪ ኣይኮንኩን። ስለዚ እቲ ዲቴይልስ ኣይፈልጦን፣ ብዙሕ ክዛረብ ኣይክእልን። ከም ማንም ኦብዘርቭ ዝገብር ሰብ ግን ፀገማት ከም ዘሎ ይርኢ እየ። እዚ ፀገማት እዚ ንመንግስቲ በርቲዕዎ ክፈትሖ ናብ ዘይኽእል ደረጃ ክበፅሕ ኣስተዋፅኦ እንተገይረ፣ ትግራይ እንደገና ናብ ድከት ክትኣቱ ኣስተዋፅኦ ዝገብር ዘለኹ ገይሩ እዩ ዝስማዓኒ፣ ኮይኑ እዩ ዝስማዓኒ። እዚ ኸዚ ዘሎ ነገር ተመዓራርዩ ናይ ትግራይ ፀገም እውን ክፍታሕ እየ ዝደሊ። ናትካ ኣተሓሳስባ የኸብር እየ ጀነራል። እታ ሓንቲ ብጣዕሚ ትገርመኒ ግን ፌደራል መንግስቲ ከምዚ ይሓስብ ዶ? ናይ ማን ፌደራል መንግስቲ ትግራይስ ኣካል ኢትዮጵያ እያ ኢሉ ይሰርሕ ድዩ ዘሎ? ኣብቲ ምንቅስቃስ ትዕዘቦ ዶ እዚ? ኣብ ቀረባ ክነግረካ፣ ሓደ ዓብዪ ናይ ፌደራል በዓል ስልጣን ነቲ ፅምዶ እንትገልፆ ተሎ፣ ፅምዶ ሕዚ ይሞክሩ ኣለዉ፣ ይፅዕሩ ኣለዉ ይብል። ምስ ሱዳን፣ ምስ ኤርትራ፣ ምስ ትግራይ ምናምን ዝነበሮም ናይ ምስ ፋኖ፣ ምስ ናይ ኣገው ሓይሊ ማለት እዩ። እዚ ኣብ መሬት ኢትዮጵያ ክነውርዶ እንተኢሎም ግን ከም ሽምዓ ክነቕልጦም ኢና ይብል፣ ከም ጧፍ ክነቕልጦም ኢና ይብል። ኣነ እዚ ሕዚ ሓደ ዓብዪ ሓላፊ ናይ ፌደራል ክሓስብ ከለኹ ትግራይ ኣካል ኢትዮጵያ ገይረ ይሓስብን ማለት እዩ እምበር፣ ፅምዶማ ኣብ ትግራይ ፕራክቲካሊ ይስራሕ እዩ ዘሎ፣ ይፍፀም እዩ ዘሎ። ሓይሊ ይኣቱ፣ ሓይሊ ይወፅእ፣ ብቴሌቪዥን እውን ብሕቢእተ ምናምን ኣይኮነን፣ ብናይ ማና ንሪኦ ዘለና። እቶም ካብ ፌደራል ዝኽልከሉ ዘለዉ ነገራት እውን ብመሰረታዊ ሓሳቡ ነቲ ህዝቢ ዝጎድኡ እዮም፣ ንህዝቢ ትግራይ ዝጎድኡ እዮም። ፌደራል መንግስቲ ሻዕብያ ካብተን ዝሓዘን ናይ ኢትዮጵያ መሬት፣ ናይ ትግራይ መሬት ይውፃእ ዝብል ተደጋጋሚ መግለፂ ኮነ ሓሳብ ሰሚዕና ኣይንፈልጥን። ፌደራል መንግስቲ ነተን ካብ ናይ ፕሪቶርያ ስምምዕነት መሰረት ነተን ካብ ናይ ኢትዮጵያ ሰራዊት ወፃኢ እቲ ካሊእ ሓይሊ ክወፅእ ዝብል ስምምዕነት ክትግብር፣ ዋላ እኳ ኣብ ዝሓለፈ እውን ክሓትት ከለና ዝተወሰነ ምንቅስቃስ ይገብር እንተሃለዉ፣ ብግልፂ ውፅእ ክብል ኣይሰማዕናን። ናይ ማን ፌደራል መንግስቲ ናይ ትግራይ ፀገም ናይ ምፍታሕን ትግራይ ከም ኣካል ናይ ኢትዮጵያ ናይ ምርኣይ ሓሳብ ኣለዎ እዩ? ከምቱ ንስኻ ሕዚ ናይ ኢትዮጵያ ህላወ ንትግራይ ውሕስና እውን ኣለዎ እዩ ትብል ዘለኻ። ናይ ትግራይ ጥዕናኸ ፌደራል የግድሰኒ ኢሉ ይሓስብ ዶ ይመስለካ? ፌደራል ኮንካ ናትካ ኦፒኒየን ዝሓትት ዘለኹ ብግል። እወ፣ ዋላ ሕዚ ኦብቪየስሊ ያው ባዕልኻ እውን ከም ዘለዓልካዮ ናይ ፌደራል ኣተሓሳስባስ ኩሉ ይፈልጥ እየ ኢለ ክዛረብ ኣይክእልን። ተኣሽሙ እዩ። ኣብተን ዝፈልጠን እየ ዝዛረብ። ሓደ ኣብዚ እተን ዓንተዎ ዝገለፅክዎን ዕላማ ከም ዘለዋ ኮይነን እዚኣተን ሲ ክተዕውቱ ክንሕግዘኩም ኢና ኢሎምና ኣብኡ እናተራኸብና እናሰራሕና ኣብ ዘለናሉ እዋን ዝለዓል ነገር ኣሎ። እቲ ሓደ ዓብዪ ዘልዕልዎ ኣነ እውን ትኽክል ዝመስለኒ፣ ባይዘወይ ናብኡ ቅድሚ ምኻደይ ኣብ ብዙሕ ትግራዋይ ዋ እቲ ፌደራል መንግስትስ ከም ናቱ ይርእየና ድዩ? እዚ ኩሉ ፀገም እናረአየ እናፈረስና ኢምፕሎድ እናገበርና ደሓር መሊስካ ንምፅጋን መሊስካ ደው ንምባል ኣፀጋሚ ዝኾነ ኩነታት እናተፈጠረ ስቕ ኢሉ ዝርእየና ዘሎ ሲ ንምንታይ እዩ ዝብል ካብዚ ዝተበገሰ ፍራስትሬሽን ከም ዘሎ ይፈልጥ እየ። ካብዚ ዝተበገሰ ካሊእ ነገር ንምንዳይ ናይ ምሕሳብ ነገር እውን ከም ዘሎ ይፈልጥ እየ። ሓቁ እዩ፣ እቲ ህዝቢ ዓቕሉ ፀቢብዎ እዩ። መንግስቲ፣ ፌደራል መንግስቲ እዚ ጉዳይ እዚ ኣይፈልጥን ክብል ኣይክእልን። ይፈልጥ እዩ ኢለ እየ ዝኣምን። ምክንያቱ ብጣዕሚ ገፊሕ ናይ ኢንፎርሜሽን እንታይ መስመራት ኣለዎ። እና እዚ እናሃለወስ እቲ መፍትሒ እንታይ እዩ ዝብል ኣብ ዝመፀሉ እዋን፣ ወል ንሕና ንሶም ብዙሕ ፀቕጢ እውን ኣለዎም፣ ንሕና ዘይንፈልጦ ዲፕሎማቲክ ፀቕጢ ኣሎ፣ ናይ ከባቢ ናይ ሓይልታት ኣሰላልፋ ፀቕጢ ኣሎ። ዝሓስብዎ ንሕና ምሳና ሼርድ ዘይኮነ ዝሓስብዎ ስትራቴጂክ ኦብጀክቲቭ ይህሉ ይኸውን። እዚኣቶም ብምልኦም ብሓደ ወገን ምቕማጥ ይግባእ። ምሳና ኣብ ዝመፀሉ እዋን፣ ኣብ ዝለዓለሉ እዋን ብግልፂ ዝነግሩና ኣብ ትግራይ እንደገና ንሕና እንቆፃፀሮ ይኹን ንሕና ዘይንቆፃፀሮ ብላድሸድን ማሕረድትን ክህሉ ኣይንደልን። ክንዲ ዝተኸኣለ እዚ ክነወግድ ኢና ንደሊ። ኣብ ትግራይ ኣብ ንኣትወሉ እዋን እቲ ህዝቢ ሞር ኦር ለስ ብዝዓበየ ናብ ሓደ መፂኡ ኣብ ውሽጡ ዘሎ ምክፍፋል ቀኒሱ ክኣቱ ኢና ንደሊ፣ ክንኣቱ ኢና ንደሊ። ታንክታት ሒዝና፣ መዳፍዕ ሒዝና፣ ዙ 23 ሒዝና እናተዋጋእና ክንኣቱ ኣይኮንና ንደሊ። ክንዲ ዝተኻእለ እዚ ክንወግድ ኢና ንደሊ። እዚ ኣይንገብሮን ኣይበሉን፣ ኣይዓፀውዎን። ግን እዚ ምርጫና ኣይኮነን። ስለዚ ንስኹም እቶም ናይ ሰላምን ለውጥን ደለይቲ ሓይሊ ጠንክሩ፣ በርትዑ፣ ሓይልኹም ናብ ዝለዓለ ደረጃ ኣብፅሕዎ። ስለዚ ተኡ ዝበፅሕ ፀገም ቀኒስና ክንኣቱ እዮም ዝብሉና። ኣብዚ ኣብ ትግራይ ሓሲቡ ዝኸይድ ሓይሊ እዚ ጥራሕ ድዩ እኹል ክኾን ዘለዎ? ካብኡ ንላዕሊ ዶ ክሓስቦ ይግብኦምን ዝብል ክለዓል ይኽእል እዩ። ይለዓል እውን ኣሎ። ህዝቢ ብምሉእ የልዕሎ ኣሎ። ይፈልጥ እየ ኣነ፣ መንግስቲ እውን ይፈልጥ እዩ። ብካሊእ ወገን ግን እቲ መንግስቲ ዘልዕሎ ዘሎ ነገር ኮንሲደር ዶ ኣይኮነን ዝብል ተኣሽሙ የብለይን። ኣብ ትግራይ እኮ ሕዚ ነንባዕልትና እንታይ ኢኻ ትብል? ሓደ ኣብቲ ከይዱ ሓደ ነገር ሕሹኾ ይብል፣ ሓደ ኣብቲ ከይዱ ሓደ ነገር እንታይ ኣሽሙ ይገብር። ብሓፂሩ ሲ ነንባዕልኻ ምንጫት እዩ ዘሎ፣ ነንባዕልኻ ምንኻስ እዩ ዘሎ እምበር ዋላ ናይ ዝፀንሐ ይኹን ሕዚ ዝተፈጠረ ፖለቲካዊ ሽግር ይሃልወና፣ ንሱ ይፅንሐልና። ተን ዋና ጉዳይ ኣብ ትግራይ ሰላም ንክመፅእ፣ ለውጢ ንክመፅእ ክንሰርሕ ኢና ኢሉ ዝተኣከበ ሓይሊ ኣይኮነን ዘሎ። ሶ ትግራይ ዘላትሉ ኩነታት ፖለቲካና ሓሚሙ እዩ፣ ሓሚሙ እዩ። እቲ ኣረጊት ስርዓት ሞይቱ እዩ። እቲ መተካእታ ግን ኣይፈጠርናዮን ገና። ንሱ ክንፈጥሮ ኢና ንንቀሳቐስ ዘለና። ኣብዚ ከምዚ ዝመሰለ ትራንዚሽን ድማ እቶም ዝሓመቑ ናይ ሕብረተሰብ ባህርያት እዮም ንቕድሚት ዝመፁ። እሱ እዩ ዝረኣይ ዘሎ ህዝቢ ትግራይ። በቃ ኣነ ከምኡ ገይረ እየ ዝሪኦ። ዳዕሮ ተክሊ የሚባል አለ። አድዋ፣ በአድዋና በራማ መካከል ወይ በአድዋና በመረብ መካከል ዳዕሮ ተክሊ። በጣም ስትራቴጂክ ቦታ ነው። የኢትዮጵያ መከላከያ ሰራዊትም ከትግራይ ከመውጣቱ በፊት እዛው ነበር ትልቁ ካምፕ ያደረገው። ይሄ ታሪክ ወደ ኋላ የምንቃኘው ትርጉም ስላለው ነው። አሁን ትርጉም ስላለው ምን ማለት ጽምዶ ምን ማለት እንደሆነ ትርጉም ያለው፣ በጣም ክሊር የሆነ ትርጉም ያለው ነው። ጽምዶ እኔ ይሄን ያዝልኝ፣ እኔ በዚህ እገባለሁ፣ ይሄን እዚህ ጋር አግዘኝ፣ እኔ በዚህ አግዝሃለሁ ነው። የኢህአዴግ ሰራዊት ወይም የህወሓት ሰራዊት፣ ፕሪዶሚናንትሊ የህወሓት ሰራዊት የነበረው ሰሜን ሸዋ ነበር የሚዋጋው። የካቲት አካባቢ፣ የካቲት መጨረሻ 1983 3 ወር ሲቀረው አዲስ አበባ ሊገባ ሲል ጎጃም ሲጠራርግ፣ ሸዋ ሲጠራርግ ነበር አብዛኛው። እና ትግራይ ሰራዊት አልነበረው። የህወሓት ሰራዊት በሙሉ ወደፊት ነበር የሚመጣው ወደ አዲስ አበባ፣ ትግራይ ባዶ አድርጎ ከምልሻ በስተቀር። ምልሻ እና ስታፍ፣ ዝም ብሎ ስታፍ ሐኪም ምናምን ካልሆነ በስተቀር ምንም የሌለው ነበር ሄደው። እና ውቅሮ አካባቢ አንድ ወይ ባታሊዮን፣ አንድ ሻለቃ ወይ አይነ ኮማንዶ ያሰለጥን ነበር። ኮማንዶ ያሰለጥኑ ነበር። እነ ብርሃኑ ጁላ የሚያሰለጥኑት ኮማንዶ ነበር። ያኔ አሰልጣኝ ነበር ኮማንዶ ብርሃኑ ጁላ። እና በጣም ጥቂት ማለት ነው ስልጠና ላይ የነበረው። በመሃል ላይ ጀነራል ሐሰን ምናምን የሚባለው፣ ሜጀር ጀነራል ሐሰን ምናምን የሚባለው የሁለተኛ ጦር ሰራዊት፣ የደርግ ጦር ሰራዊት ዋና አዛዥ፣ እሱን አደራጅ አድርጎ ምን አደረገ? ወደ ሰሜን ሸዋ አካባቢ የሄደው የትግራይ ሰራዊት፣ የህወሓት ሰራዊት፣ የኢህአዴግ በዛ ሰዓት እንዲመለስ፣ ወደ ኋላ እንዲመለስ፣ ወደ አዲስ አበባ እንዳይገባ ትግራይን በዚህ እንውረር ብሎ በራማ በኩል ወረረው። 14 ክፍለ ጦር በአስመራ በኩል፣ በዓዲ ኋላ በኩል ይዞ ገባ። ማን ያስቆመው 14 ክፍለ ጦር? ይሄን ሁላ ስፓርታ ኮማንዶ ሰራዊትም ጭምር ይዞ ነው የመጣው። ከዛ የትግራይ ሰራዊት፣ የትግራይ ለማስታወስ፣ ትግራይ ተጋሩ ያውቁታል፣ የሚያውቁት ታሪክ ነው። ለማታውቁት ነው ይሄን ታሪክ የምናገረው። ትግራይ ዝም ብሎ ተወረረ። በቃ ዝም ብሎ በራማ በኩል መጣ። 12 ያ አልጠበቁትም። እንደዚህ ደርግ እንደዚህ ስማርት ሆኖ፣ ኢንቴሊጀንት ሆኖ፣ ሚሊተሪሊ አስቦ ከኋላ ትግራይን ይወራል የሚል እንትን አልነበረውም። እና እንዴት ያስቆመው? ምልሻ ከየቤቱ ተጠራ። ምልሻ የሚያስቆመው አይደለም። ይሄ ሁላ ኮማንዶ፣ ይሄ ሁላ 14 እንትን ነው። ይሄን ኦርጋናይዝ ለማድረግ ደግሞ ከየወረዳው፣ ከየወረዳው፣ ከየዞኑ ማን ኦርጋናይዝ ማድረግ ከባድ ነው። በእግር ነው የሚመጣው አርሶ አደሩ። በቂም አይደለም፣ ዌል ኢኩፕድም አይደለም፣ መሳሪያም የለውም። ክላሽ ምናምን፣ ማክሲመም ክላሽ ነው የሚኖረው። ይሄን ማስቆም የሚችል ኃይል ታጣ። ከዛ የኤርትራ የሻዕቢያ ሰራዊት ኮሚኒኬት ተደርጎ፣ ያው ሰራዊት አዛዦች ከአዛዦች ጋር በአስቸኳይ ይሄ መቆም እንዳለበት ሰራዊት ታዘዘ። ለጊዜው ጥቂቶች ናቸው። ጥቂቶች ወደዛ አካባቢ መጡ። እሱን ማስቆም የሚችል የተወሰነ ኃይል መጣ። የምህንድስና ምናምን ዝም ብሎ ብዙ ተዋጊ አይደለም። ከትግራይ ከህወሓት ጦር ጋር ትንሽ ያስቆሙት፣ ትንሽ ያስቆሙት። ከዛ አልቻለም። ቢያንስ የተወሰነ እዛው ማታ መሸና፣ ያው መጋቢት 3 ነው በፈረንጆች አስቆሙት። አደረ። ከጊንዳዕ፣ ጊንዳዕ በምጽዋ መንገድ ማለት ነው፣ በአስመራ ምጽዋ መንገድ። ከዛ አካባቢ ሰራዊት ይዞ መጥቶ፣ ፊሊጶስ ነው የሚያስተባብረው አጠቃላይ የነበረው አጋጣሚ የአሁኑ ኤታማዦር ሹም ማለት ነው። በየጊዜው ከባድ ሆነ። ብዙ ሰራዊት እያመጡ ነገሩን፣ የትግራይ ሰራዊትን በዚህ በኩል የተወሰነ ፑሽ እያደረጉ ውቅሮ የነበሩት ኮማንዶዎቹ ጭምር ተሳተፉ። ኮማንዶ ስልጠና ጭምር ተስፋይ እንትና የሚባል፣ ተስፋይ አርትስ፣ ተስፋይ አንድ ለእናቱ ነው፣ አንድ ለእናቱ ለአባቱ፣ ኪነት፣ ተስፋይ ኪነት ነበር የሚባለው። ኪነት ነው ኒክኔሙ። ያኔ ኮማንዶ አዛዥ ነበር። እዛ ነው የተሰዋው። ተስፋይ ኪነት አንድ ለእናቱ አንድ ለአባቱ ነበር። ኮማንዶ እየሰለጠኑ ከነበሩት እዛ እና ያስታውሱናል። እዚህ ላይ በካርታ በምናምን ጂኦግራፊ እንትን አድርጎ በደንብ ያሳያሉ። ጽምዶ እንዴት አድርጎ ነገሮች እንዳስቆመ እና አስገራሚ የሚባል ድል እንዳስመዘገቡ እንቃኛለን ተመልካቾች። ልኡኾና ኣብ ራማ ኾንካ ንዓይላ ጉንደት ዘሎ መስመር ንቋሓይን ዝወስድ ይኹን ካብ ዓዲ ዃላ ዝወረደ ንጸላኢ ነታጒ ብምግባር ንምቁጽጻር እዩ ነይሩ ማለት እዩ። ልክዕ ዕለት 3 ወርሒ 3 ጸላኢ ናባና ወፊሩ። ሕጂ እዚ 14ኛው ጎመራ ክፍለ ጦር ዝበሃል ሓደ ክፍለ ሰራዊት ነይሩ። ከምኡውን ሓደ ብርጌድ ስፓርታክያት ኮማንዶ ኣብ ኮርያ ዝተማህረ ኣብቲ እዋንቲ እዚኦም እዮም መጺኦም ማለት እዩ። ስለዚ እቲ 14ኛው ጎመራ ክፍለ ጦር መስመር ናይ ራማ ንዓድዋ ዝእቱ ሒዙ፣ እቲ ስፓርታክያት ኮማንዶ ዝበሃል ድማ ብደብረ ኣቡነ ኣሌፍ ክሕዝ ከም ዘለዎ ተገይሩ ማለት እዩ። ንጎሆያ መጺኣትና እታ ናይ ስለያ ጋንታ ናይ ጸላኢ ሓፈሻዊ ናህና ሓይሊ ንምግምጋም ንምፍላጥ። ድሕሪ እዚ ሓንሳብ ኲናት ነይሩ ክሳብ ዝወግሕ ምስዛ ናይ ስለያ ኣሃዱ። ድሕሪኡ ግን ምስ ወያነ ጽርግያ ሒዞም ክኸዱ ከም ዘለዎም፣ ንሕና ብወገን ዓዲ ኣርባዕተ ክንድይብ ከም ዘሎና ተረዳዲእና ሙሉእ መዓልቲ ክንከይድ ውዒልና ማለት እዩ። ንዳዕሮ ተኽሊ ደይብና፣ ምኽንያቱ ጸላኢ ይደፍእ እዩ ዘሎ። ንሕና ማዕረ ዓቕሚ የብልናን ምስ ጸላኢ፣ ናይ ግድን ኢና ነደናጉዮ ኢና ዘሎና ሓይልታትና ክሳብ ዝመጻና ማለት እዩ። ዳዕሮ ተኽሊ ምስ በጻሕና ዳርጋ ኣጋ ምሸት ሰዓት 5 ከባቢ ኮይኑ፣ ሕጂ ኩሉ ግዜ እቲ ከቢድ እቲ ብሬን ነይሩና፣ ንሶም ዋላ ሓንቲ ብዙሕ ዕጥቂ ኣይነበሮምን። ኣብኡ ጽዕጹዕ ኲናት ነይሩ። ብዝኾነ ግን ጸላኢ ጸሓይ ምስ ዓረበ ኣብ ዘለዎ ስቕ ስለ ዝብል ደው ኢሉ ማለት እዩ። ደሓር ብዘይካዚ ብየማንና ዝነበረ ናይ ወያነ ሓይሊ ጸላኢ ብድሕሪት ስለ ዝኣተወ ሕጂ እንደገና ከነንሳሕብ ክኢልና። ኣብ በዓል ዕለት 5 ዳርጋ ዕለት 4 ንዓዲ ኣቡን ተቐልቂልና ማለት እዩ። ኣብኡ እውን ውዒልና። ዳሕራይ ግን ኣማሲኡ ሓይልታትና መፅኤን፣ ሙሉእ ኣፅዋር ከቢድ ብረት ታንክ መፅኤን ማለት እዩ። ስለዚ ንሕና ናብ ድሕሪት ተመሊስና ኮፍ ኢልና፣ እቲ ኩሉ ቦታ ኸ ድማ ሓይልታትና ሒዘንኦ። ኣብዚ ሕጂ ክልቲኡ ውድባት ተወሃሂዱ እዩ ዝሰርሕ ነይሩ ማለት እቶም ወያነን ንሕና ህዝባዊ ግንባርን። ምናልባት ግን እቲ ሓይሊ ናህና ዝኣክል ዝመስል ስለ ዝመፀ ብክልተ ሒዞሞ፣ ኣብ ደብረ እምነ ኣሌፍን ብዓዲ ኣርባዕተን ዝበሃል ሒዞም ንታሕቲ ንዓዲ ዃላ ዝሰግረሉ መገዲ ተፈጢሩ ማለት እዩ። ብሓፈሻ እቲ ህዝቢ ናይ ህዝቢ ትግራይ ብሰፊሕ እዩ ዝመፅእ ነይሩ ንምትሕግጋዝ ኢሉ። እንታይ እዩ እዚ ትሕዝቶ እዚ ተባሂሉ ሓቲቶሞ እውን፣ መን ኢኻ ትብሎ ንቸንቶ፣ እዚ ባዕሉ ጎሲዑ ዝመፅእ ዘሎ ህዝቢ ኢልዎ። ከም ታሪክ ክግለፅ ስለ ዘለዎ እዩ ዝገልፆ ዘሎ እሱ። ዕለት 4 ኣብ ከባቢ ዓዲ ኣቡን ምስ በፃሕና ካብ መካይን ተራጊፍና ተራእዩና ስለ ዘሎ ብእግርና ኣብቲ ዝዋግእሉ ክሳድ መፂና ማለት እዩ። ምናልባት ኣብዚ ኣብ ሙሉእ ትግራይ እቲ ፀላኢ ዓድዋ ክኣቱ መፅእ ኣሎ ዝብል ወሬታት ተነዚሑ ስለ ዝነበረ ትግራይ እቱ ምስ በልና ጀሚርካ ብፈቐዶ ዝሓለፍናየን ከተማታትን ዓድታትን ህዝባዊ ግንባር መፂኦም ፀላኢ ክምለስ እዩ ዝብል ዳርጋ ብዙሕ ተሓጓስን ዕልልታን ነይርዎ እቲ ህዝቢ። ዝኾነ ኣብቲ ቦታ ምስ በፃሕና ምስቶም ሓለፍቲ ናይ ወያነ ኣብኡ ዝነበሩ ተራኺብና። እቲ ኣተሓሕዛ ናይ ፀላእን ሓፈሻዊ ኩነታት ናይ ፀላእን ቁሩብ ሓበሬታ ካብኦም ረኺብና። ሕጂ ንሕና ቀጥታ ሽዑ ድፋዕ ሒዝና ነቲ ግንባር ንኽኣልን ብቐረባ ከዓ ነቲ ውግእ ንኽመርሕን ብጻይ ፊልጶስ፣ ናይ ሕጂ ጀነራል ፊልጶስ ሓለቓ ጠቕላሊ ስታፍ ሚኒስትር ምክልኻል ዘሎ መጺኡና ነይሩ ማለት እዩ። ሕጂ ንሱ እዩ ዘወሃህደና ነይሩ።